ሰላም፣ ከመይ ተምሲ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 11 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ጉዴ። ብቐንዲ ነጥብታቱ ከኣ ፍልም። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣብጺሑ። ኣብ እዋን ጥንስን ሕርስን ዝስዕብ ሞት ኣደን ህጻንን ንምግታእ ተራ ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ሓረስቶት ንኡስ ዞባ መንደፈራ ምድላዋቶም ንክራማት የጻፍፉ ኣለዉ። ናይ ደሴት ታይዋን ናይ ምንጻል ውጥን ከብቅዕ መንግስቲ ቻይና ኣተሓሳሲቦም። ሩስያን ዩክረይንን ልዕሊ 200 ምሩኻት ከም እተለዋወጣ ማዕከናት ዜና ኣቃሊሐን። እስራኤል ልዕሊ 400 ሚልዮን ዶላር ዝዋግኡ ጸረ ታንክ ሚሳይላት ንግሪክ ክትሸጠላ ተሰማሚዓ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ 11 ሚያዝያ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኬንያ ዊልያም ሩቶ ኣብጺሖም። መልእኽቲ ፕሬዚደንት ኢሳያስ ኣብ ክልተኣዊ ዝምድናታትን ዞባዊ ምዕባለታትን ዘተኮረ እዩ። ኣብ ናይሮቢ ኣብ ዝርከብ ቤተ መንግስቲ ዝተኻየደ ርክብ ፕሬዚደንት ዊልያም ሩቶ ብዛዕባ ህሉው ምዕባለታት ዞባ ቀርኒ ኣፍሪቃን ምብራቕ ኣፍሪቃን ከምኡውን ዞባዊ ውድብ ኢጋድን ዝሰፍሐ ዞባዊ ምትሕግጋዝን ብዝምልከት ምስ ዞባውያን መራሕቲ ብዛዕባ ዝገበሮ ምምኽኻር ንልኡኽ ኤርትራ መብርሂ ሂቦም። ፕሬዚደንት ሩቶ ብተወሳኺ ኬንያ ምስ ኤርትራ ዘለዋ ምትሕብባር ንምድንፋዕ ዘለዋ ድሌትን ድልውነትን ድሕሪ ምርግጋጽ ክልተኣዊ ሓባራዊ ኮሚሽን ምትሕግጋዝ ኣብ ዝቐረበ እዋን ክራኸብ መብርሂ ሂቦም። ኣብቲ ርክብ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ተረኺቡ ነይሩ። ፕሬዚደንት ኢሳያስ ኣፈወርቂ ካብ 8 ክሳብ 10 ለካቲት 2023 ኣብ ኬንያ፣ ፕሬዚደንት ዊልያም ሩቶ ድማ ብ 9ን 10ን ታሕሳስ 2022 ኣብ ኤርትራ ምብጻሕ ምፍጻሞም ዝዝከር እዩ። ኣብ እዋን ጥንስን ሕርስን ኣብ ኣደን ህጻንን ዘጋጥም ሞት ኮነ ስንክልና ንምግታእ ጎኒ ጎኒ እቲ ብሚኒስትሪ ጥዕናን ናይ ስራሕ መሻርኽቱን ዝካየድ ጻዕሪ ተራን ኣበርክቶን ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ኣማኑኤል ገብራይ ከቕርበልና እዩ። ኣምባሳደር ማሕሙድ ዓሊ ሑሪ ነዚ ጻውዒት እዚ ዘቕረበ፣ ድሕነት ኣደን ህጻንን ንምርግጋጽ ኣብ ዝካየድ ዘሎ ጻዕሪ፣ ውሁድ ኣሰራርሓን ካብ ኮም ዝብገስ ተተግባሪ ውጥንን ንምስኣል ብ4ን 5ን ሚያዝያ ኣብ ባረንቱ ኣብ ዝተገብረ ዘተ እዩ። እቲ ክብጻሕ ዝድለ ሸቶ ንምጭባጥ ብናይ ግዜ መቓን ዝውሰን ትግባረ፣ ከምኡውን ኣሳታፍን ካብ ህሉው ኩነታት ሕብረተሰብ ዝነቅል ናይ ኣሰራርሓ ኣገባብ ክድፋኣሉ ድማ ተማሕጺኖም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ብወገኑ፣ ተራእዩ ዘሎ ለውጢ ቀሊል እኳ እንተዘይኮነ፣ እቲ ኣብ ጥዕና ኣደን ህጻንን ከጋጥም ዝኽእል ጸገማት ኣብ ቁጽጽር ክሳብ ዝኣቱ፣ እቲ ጻዕሪ ብዝሓየለን ዝጸፈፈን ኣወዳድባ ክቕጽል ተላብዮም። ኣብ ጨንፈር ሚኒስትሪ ጥዕና ሓላፊ ጥዕና ስድራ ቤትን ኮምን ኣቶ መሓመድ ስዒድ ኑረዲንን ሓላፊ ጎስጓስን ሓበሬታን ኣቶ ሱልጣን ሓጎስን ድማ ኣብ ድሕነትን ውሕስነትን ጥዕና ኣደን ህጻንን ክካየድ ዝጸንሐ ንጥፈታት ዝምልከት ሰፊሕ መረዳእታ ድሕሪ ምቕራብ፣ ኣብዚ መዳይ እዚ ኣበርክቶ ክህልዎም ዝኽእሉ መሻርኽቲ ምምሕዳራት፣ ብዓቢኡ ድማ ኮም ከካይድዎ ብዛዕባ ዝግባእ ንጥፈታት ሞያዊ ሓሳብ ኣቕሪቦም። ተሳተፍቲ ብግዲኦም ኣብቲ መዛተዪ ዛዕባታት ዓሚቕ ክትዕ ድሕሪ ምክያድ፣ በብኸባቢኡ ንዘለዉ ዕድላትን ብድሆታትን ኣብ ግምት ዘእተወ ብግዜ ዝልካዕ ተተግባሪ ውጥን ኣቕሪቦም። ኣብ መወዳእታ ዳይሬክተር ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ፣ እቲ ዓውደ ዘተ ነቲ ድሕነት ኣደን ህጻንን ንምውሓስ ከካይድዎ ዝጸንሑ ኣሰራርሓ ድፍኢት ዝፈጥር ምዃኑ ብምሕባር፣ ኣብ ትግባረ ካብኡ ዝተረኽበ ሓሳባት ምትሕብባር ናይ ኩሎም ዝምልከቶም ኣካላት ከዕዝዙ ተላብዮም። ሓረስቶት ንኡስ ዞባ መንደፈራ ክራማት ቅድሚ ምእታዉ ኣብ ናይ ሕርሻ መሬቶም ዘድሊ ምድላዋት የጻፍፉ ኣለዉ። እቲ ኣብ 15 ምምሕዳራት ከባቢ ዝካየድ ዘሎ ሕርሻዊ ንጥፈታት፣ ምፍዋስ ማይ ኩዖታት፣ ምምድማድ መሬት ሕርሻ ከምኡውን ምስራሕ ከትርታትን ዛላታትን ከም ዘጠቓልል ክኢላ ናይቲ ዓውዲ መንእሰይ ኢሳያስ ያዕቆብ ሓቢሩ። ነቲ ካብ ወርሒ መጋቢት ዝሰላሰል ዘሎ መደብ ሓረስቶት ኣብ ሰሙን ክልተ ግዜ እናወፈሩ ይዓምዎ ከም ዘለዉ ድማ ኣረዲኡ። ሓረስቶት ብግዲኦም ኣብ ዝሓለፈ ዓመታት ማይን ሓመድን ብግቡእ ብዘይምዕቃቦም መሬቶም ንፍግረ መሬት ተቓሊዑ ጠንቂ ምንቁልቋል እቶቶም ኮይኑ ምጽንሑ ብምዝካር፣ ካብ ዝሓለፈ ዓሚ ትምህርቲ ስለ ዝቐሰሙ ኣብ ምፍዋስ ማይ ኩዖታትን ምዕቃብ ሓመድን ማይን ኣበርቲዖም ይሰርሑ ምህላዎም ገሊጾም። ሓላፊ ኣሃዱ ቁጠባዊ ልምዓት ኣቶ ሚካኤል ተስፋሚካኤል ድማ፣ እቲ ማእቶታዊ ንጥፈታት ኣድማዕነት ምእንቲ ክህልዎ ብክኢላታት ሕርሻ ይምራሕ ምህላዉ ጠቒሱ፣ ኣብ ሓረስቶት ሰሪጹ ዘሎ ኣመለኻኽታ ምምዕባሉ ነቲ መደብ ኣብ ምዕዋት ዓቢ ድርኺት ፈጢሩ ከም ዘሎ ገሊጹ። ቤት ጽሕፈት ሃማመተኤ ኣብ ንኡስ ዞባ ባጽዕ ህንጸት ሓያል መንእሰይን መድረኻዊ ብድሆታቱን ብዝብል ኣርእስቲ ብ9 ሚያዝያ ሰሚናር ወዲቡ። ነቲ ሰሚናር ዝሃበት ኣብ ማእከላይ ቤት ጽሕፈት ሃማመተኤ ሓላፊት ምክትታል ዞባታት ወይዘሪት ሄለን ኣሚነ፣ ማሕበር መንእሰያት ብኩለንተናዊ ብቕዓት ንክኾኑ ምስ ናይ ስራሕ መሻርኽቲ፣ ወለዲ ኣካላት መንግስትን ብምትሕብባር ኣብ ቀጻሊ ጻዕሪ ከም ዝርከብ ብምጥቃስ፣ ኣብ ዝተፈላለየ ደረጃታት ውዳበ ዝርከቡ መንእሰያት ኣብ ኮማውን ሃገራውያን ጉዳያት ዝገብርዎ ዘለዉ ንጡፍ ተሳትፎ መርኣያ ምዃኑ ኣብሪሃ። ወይዘሪት ሄለን ኣስዒባ፣ ሃማመተኤ ኣብዚ መድረኽ እዚ ቀዳምነት ሂብዎ ዘሎ መደባት ምንቃሕን ምውዳብን ድሕሪ ምዝርዛር፣ ፖለቲካዊ ትምህርቲ፣ ሓባራዊ ዘተ፣ ሰሚናርን ዋርሳን፣ ምድላው መጎሳጎሲ ጽሑፋት፣ ከምኡውን ማእቶትን ዑደትን ብዕቱብ ክስርሓሎም ምዃኑ ገሊጻ። ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት ተኽሎም ብግዲኡ፣ መንእሰያት ኣብ ዝተፈላለየ ውዳቤታት ማሕበር ተጠርኒፎም ንጥፈታቶም ብምሕያል ጽልዎኦም ኣብ ሕብረተሰብን ሃገርን ከዕዝዙ ተላብዮም። ተሳተፍቲ ድማ ንቕሓቶም ዘበርኽ ተመሳሳሊ ሰሚናራት ክድፍኣሉ፣ ከምኡ እውን ሞያዊ ስልጠናታት ክውደብ ዝብልን ካልእ ርእይቶታትን ኣቕሪቦም። ጉጅለ ባህሊ ሳዋ ናይ ማእከል ስልጠና ሓይልታት ምክልኻል ኤርትራ ኣብ ዞባ ደቡብ ኣብ መደባት ልምዓትን መኸተን ተዋፊሮም ንዝርከቡ ነበርቲ ዝተፈላለያ ንኡስ ዞባታትን ሰራዊትን ምርኢት ኣቕሪባ። እቲ ካብ ዕለት 27 መጋቢት ክሳብ 6 ሚያዝያ ዝተኻየደን ኣነቓቓሒ ደርፍታትን ግጥምታትን ዘጠቓለለን ምርኢት፣ ኣብ ጎስጓስን ምዝንጋዕን ዘተኮረ ኮይኑ፣ ኣብ ማይ ድማ፣ ማይ ምነ፣ እንዳ ገርጊስ፣ ምድፋእ ዋልታ፣ እንዳ ኣባ እስቲፋኖስ፣ ጾሮና፣ ገለባ፣ ሰርሓ፣ መነኽሰይቶን መደረን እዩ ተኻይዱ። እቲ መደብ ንኽዕወት ተራ ናይተን በብኸባቢኡ ዝርከባ ኣሃዱታት ሰራዊት፣ ከምኡውን ኣመሓደርቲ ንኡስ ዞባታትን ሓውሲ ከተማታትን ልዑል ምንባሩ ኣካየድቲ ናይታ ጉጅለ ባህሊ ሓቢሮም። ኣካላዊ ምንቅስቓስ ኣብ ምክልኻል ሕማማትን ምንካይ ሃልክታቶምን ብሓፈሻ ድማ ኣብ ምውሓስ ጥዕና ዘለዎ ተራ ዕዙዝ ስለ ዝኾነ ከም ባህሊ ክዝውተር ሞያውያን ይመኽሩ። ንጸብጻብ ወኪል ኤሪና ዞባ ደቡብ ሸዊት ገብረብርሃን፣ ዮናስ ኣብርሃም ከቕርበልና እዩ። ኣካላዊ ምንቅስቓስ ኣብ ምውሓስ ጥዕና ዘለዎ ተራ ቀሊል ስለ ዘይኮነ፣ ከም ባህሊ ክልመድ ኣብ መወከሲ ሆስፒታል ዞባ ደቡብ ክኢላ ፊዝዮተራፒ መንእሰይ ኣስመሮም ተስፋሂወት ኣዘኻኺሩ። ስርዓት ምስትንፋስን ዑደት ደምን ንምቁጽጻር፣ ጥዑይ ጭዋዳ፣ ዓጽምን መላግቦን ክህልወና፣ ሚዛን ኣካላት ንምሕላው፣ ከምኡውን ስሉጥን ተዓጻጻፍን ጭዋዳ ንኽንውንን ዝሕግዝ ኣርባዕተ ዓይነት ኣካላዊ ምንቅስቓሳት ከም ዘሎ ዝሓበረ መንእሰይ ኣስመሮም፣ ኣስካላ ምድያብን ምውራድን፣ ሳዕስዒትን ቅልጥፍ ቅልጥፍ ኢልካ ብእግርኻ ምኻድን ገለ ካብቶም ኣብ መዓልታዊ ህይወትና ብቐሊል ከነዘውትሮም እንኽእል ምንቅስቓሳት ምዃኖም ድማ ኣረዲኡ። ኣካላዊ ምንቅስቓስ ምስ ሓመምካ ጥራይ ኣይኮንካን ትገብር። ገና እውን እቲ ሕማም ንኸይመጸካ ኢኻ ክትገብሮ ዘለካ፣ ክትጥንቀቐሉ ዘለካ። ምናልባት ከም ምንታይ ክንወስዶ ንኽእል ኢና? ከም ወፍሪ፣ ኢንቨስትመንት ኣብ ኣካላትካ ማለት እዩ። ተረዲእና? ኣካላዊ ምንቅስቓስ እንድሕር ትገብር ኮንካ፣ ኣብ ግዜ ንእስነትካ ድዩ ወይ ኣብ ዝነበርካዮ ድዩ ክሳብ ዘለኻዮ ዕድመ ትገብር እንድሕር ደኣ ኮንካ፣ እንታይ ትገብር ኣለኻ? ኢንቨስትመንት ኣብ ኣካላትካ፣ ወፍሪ ተካይድ ኣለኻ ማለት እዩ። ጽባሕ ንግሆ ካብ ሞትነት ዝበልናዮ፣ ካብ ምምዕባል ሞት፣ ካብ ጸቕጢ ደም፣ ካብ ሕማም ልቢ፣ ካብ ወቕዒ ትድሕን ኣለኻ ማለት፣ ኢንቨስት ትገብር ኣለኻ። ድሕሪ ምንቅስቓስ ዘይትገብር ተኔርካ ግን፣ ኣብቲ ናይ ወዲ ሰብ ዕድመ እንዳወሰኸ፣ እቲ ኤጂንግ ፕሮሰስ ዝበሃል እንዳኸደ ክኸይድ ከሎ ኸዓ፣ እቲ ሕማማት ብኡ መንጽር እንዳጥቅዓካን እንዳደኸምካን ትኸይድ ማለት እዩ። ስለዚ ኣካላዊ ምንቅስቃስ ዝኾነ ሰብ እዩ ክገብር ዘለዎ። ስሩዕ ኣካላዊ ምንቅስቃስ ካብ ወቕዒ ሓንጎልን ልብን፣ ጸቕጢ ደም፣ ሽኮርያ፣ ቃንዛ ዓንዲ ሕቖን ካልኦት ሕማማትን ከም ዝከላኸል፣ ምስቲ ሕማም ንዝነብሩ ድማ ንምቁጽጻሩ ከም ዝሕግዞም እውን ኣብሪሁ። ኩሉ ግዜ ስሩዕ ኣካላዊ ምንቅስቃስ እንተ ደኣ ንገብር ኮይና፣ ብሕማም ልብን ብወቕዕን ደሎ ክመጽእ ዝኽእል ሕማማት ቀዳማይ የጉድለልና። እቲ ካልኣይ ምምዕባል ጸቕጢ ደምን ልዑል ጸቕጢ ደምን የጉድለልና። ሕጂ ክልተ ነገር ኢና ኣብዚ ንጠቅስ ዘለና። ሓደ፣ ዝኾነ ጸቕጢ ደም ንኸይተማዕብል የጉድለልና ወይ ከዓ ይከላኸለልና ንብል ኣለና። እንድሕር ልዑል ጸቕጢ ደም ኣሊካ ኮይኑ ከዓ ነቲ ልዑል ጸቕጢ ደም ከዓ የጉድለልና ማለት እዩ፣ ንክልቲኡ። ስለዚ ክልቲኤን ተኣሳሲረን ንኸዳ ማለት እዩ። እቲ ሳልሳይ ጥቕሚ ምምዕባል ካልኣይ ዓይነት ሽኮርያ እውን የጉድለልና እዩ። ምስ ሽኮርያ ዝነብሩ ሰባት ከዓ ልክዕ እቲ ኣካላዊ ምንቅስቃስ ኣብ ደሞም ዝርከብ ሽኮር ይቆጻጸረልና ማለት እዩ። ነቲ ኢንሱሊን ዝበሃል ሆርሞን ኣክቲቭ ከም ዝኸውን ይገብሮ እሞ እቲ ምንቅስቃስ፣ ሽዑ እቲ ሆርሞን ግቡእ ስርሑ ይሰርሕ ማለት እዩ። ኣይዕንቅጽን እዩ። እቲ ሆርሞንሲ የፍሪ ኣሎ ማለት እዩ። ስለዚ እዚ እቲ ሳልሳይ ጥቕሚ እዩ። እቲ ራብዓይ ጥቕሚ ከዓ ጥዕናዊ ሚዛን ሰብነት ንክህልወና እውን ይሕግዘና። ጥዕና ዘለዎ ሚዛን ሰብነት ማለት ልክዕ ምስ ናትካ ቁመት፣ ምስ ናትካ ቦዲ ማስ ኢንዴክስ፣ እቲ ናትካ ሚዛን ተቢሉ ጥዕናዊ ሚዛን ሰብነት ከም ዝህልወና እውን ይገብር ማለት እዩ። ልዑል ሚዛን ሰብነት ንዘለዎም ሰባት ከዓ የጉድለልና። ምናልባት ኣብዚ እቲ ምኹራሽ ገለ ዝበሃል፣ እቲ ኦበሲቲ ገለ ንብሎ ኣብዚ ክነጠቓልሎ ንኽእል ኢና። ነዚኦም እውን የጉድለልና እዩ። ከም ሓምሻይ ኣምፂእናዮ ዘለና ጥዕናዊ ረብሓታት ንብሎ ከዓ ስራሕ ልብን ሳምቡእን የመሓይሸልና። ሕጂ ልቢ ንባዕላ ጭዋዳ እያ። ስለዚ ጥዕይቲ ኮይና ክትቅፅል እንድሕር ደኣ ኮይና እንታይ የድልያ? ምንቅስቃስ። ስለዚ እታ ጭዋዳ ድልድልቲ ክትከውን እንድሕር ደኣ ኮይና፣ እታ ልቢ ማለት እዩ፣ ኣካላዊ ምንቅስቃስ ግድን የድልየና ማለት እዩ። ኣብ መወከሲ ሆስፒታል ዞባ ደቡብ እናተመላለሱ ኣገልግሎት ፊዚዮተራፒ ዝረኽቡ መብዛሕትኦም ወቕዒ ዘጋጠሞም ከምኡውን ቃንዛ ዓንዲ ሕቖን መላግቦን ዘለዎም ምዃኖም ጠቒሱ ኸኣ፣ ብዝረኽብዎ ኣገልግሎት ምምሕያሽ ከም ዘርእዩን ከም ዝሓውዩን ሓቢሩ። ምጽባብ ናይቲ ቱቦታት ደም ናቶም እዩ ዘጋጥሞ። እሶም ሕጂ ዓብዪ ለውጢ እዮም ዝገብሩ። እዚ ኣካላዊ ምንቅስቃስ ኣለዎም ንዕኦም ዝኸውን፣ ከምኡ እውን ኤሌክትሮቴራፒ ከዓ፣ ኤሌክትሪክ ከዓ ይጽለዉ ን10 መዓልቲ። ንሱ ከዓ እቲ ኣካላዊ ምንቅስቃስ ከከም ደረጃታት ናይቲ ሕማም ገሊኦም ርኡይ ለውጢ ኣምፂኦም ዝኸዱ ኣለዉ። ንኣብነት ኣብ ዊልቸር ተፀይሮም መፅኻ፣ ድሓር ኣብ መወዳእታ ድሕሪ 10 መዓልቲ ድዩ ክገብሩ ምስ ቀነዩ ብምርኩስ ገይሮም ከም ዝኸዱ ይገብሩ። ኣካላዊ ምንቅስቓስ ዘዘውትሩ ዜጋታት ኣብ ዝሃብዎ ርእይቶ፣ ብስሩዕ ዘካይድዎ ኣካላዊ ምንቅስቓስ ኣብ ርእሲ እቲ ንጡፋት ክኾኑ ዘለዎ ተራ ኣብ ምጉዳል ክብደት ሰብነት፣ ምክልኻል ሕማማትን ምርሓቕ ካብ ሃሰይቲ ወልፍታትን ዓቢ ኣበርክቶ ከም ዘለዎ መስኪሮም። ኣብ ሰሙን ኣርባዕተ ሻዕ ትሬን ንገብር። ዝተፈላለዩ ዓይነት ሕማማት ከኣ ሳላ እዚ ስፖርት ከኣ ዋላ ሓንቲ ሕማም የብለይን፣ ጸቕጢ ሽኮር የብለይን፣ ጸቕጢ ደም የብለይን፣ ሽኮር የብለይን፣ ኩሉ ሕማም ነጻ እየ። ወዲ 35 ዓመት ገለ ከለኹስ ጸቕጢ ደም ኣጋጢምኒ። ብነብሰይ ብጣዕሚ ከሳዕ ነይረ። ሚዛነይ ስጋዕ 97 ሚዛነይ በጺሕ ነይሩ። ኣብ ሰሙን ሰለስተ ግዜ እንዳጎየኹ፣ ከምኡ ናይ ኣካላት ምንቅስቃስ እንዳገበርኩ፣ ካብ 97 ሚዛን ናብ 85 ኣውሪደዮ። እዚ እውን ብቑዕ በቃ እኹል ኣይኮነን ምስ በለኒ፣ ድሕሪኡ መይሳ ካብቲ ዝነበረን ብጣዕሚ መሊሰ ወሲኸሉ እቲ ስፖርቲ። ሃር ናብ 80 ገጸይ መጽየ ማለት እዩ። ሕጂ ኣብዚ ግዜ እዚ 77 ኣለኹ። እቲ ክብደተይ ካብቲ ጸቕጢ ደም ዝነበረኒ እውን ሙሉእ ንሙሉእ ተገላጊለ። ካብ ክረሻ፣ ካብ ካልእ ዘይተደልየ ዓይነት ቅርጺ ኣካላት ማለት እዩ፣ ሕልዋት ንኸውን። ዋላ እውን ኣመጋግባና ስሩዕ ክኸውን ይኽእል። ኣብዚ ሕጂ እዋን ንሪኦ ዘለና ጸገማት ናይ ጥዕና ሲ ብዙሕ ጸገማት ጥዕና ንርኢ ኣለና። እንድሕር ደኣ ስሩዕ ኣካላዊ ምንቅስቃስ ትገብር ኮይንካ ግን ካብ ዝተፈላለዩ ሕማማት፣ ዘይተደልየ ሕማማት ከም ጸቕጢ ደም፣ ሽኮርያ ገለ ናጻ ክንከውን ንኽእል ማለት እዩ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ናይ ደሴት ታይዋን ናይ ምንጻል ውጥን ከብቅዕ ኣብ ምርግጋጽ ሰላምን ርግኣትን ወሽመጥ ታይዋን መሰረታዊ ምዃኑ መንግስቲ ቻይና ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ትማሊ 10 ሚያዝያ ኣብ ዝሃቦ መግለጺ፣ ደሴት ታይዋን ንምንጻል ዝውሰድ ዝኾነ ውሽጣውን ግዳማውን ስጉምቲ ንሰላምን ርግኣትን ናይቲ ዞባ ብኸቢድ ከም ዝጸልዎ ክዝንጋዕ የብሉን ክብል ሓቢሩ። መንግስቲ ቻይና ነዚ መጠንቀቕታ ዘቕርብ ዘሎ ኣብ ወሰናስን ናይታ ልኡላዊት ኣካል ሃገሩ ዝኾነት ደሴት ታይዋን ዘካየዶን ብቐጥታዊ ተኹሲ ዝተሰነየን ወተሃደራዊ ልምምድ ትማሊ 10 ሚያዝያ ኣብ ዝተዛዘመሉ እዩ። ሰራዊቱ ኣብ ልዕሊ እታ ደሴት ናይ ኣየርን ባሕርን ቅልጡፍ ከበባ ናይ ምክያድ ልምምድ ከም ዘካየደ ዝጠቐሰ ሚኒስትሪ ምክልኻል ቻይና፣ እቲ ልምምድ ድልውነትን ምውሃድን ናይ ዝተፈላለየ ኣሃዱታት ኣብ ምሕያል ሓጋዚ ምንባሩ ገሊጹ። ከም ኣካል ናይቲ ልምምድ ከኣ መራክብ ኲናት ቻይና ንመስመር መጓዓዝያ ባሕሪ ወሽመጥ ታይዋን፣ ነፈርቲ ኲናት ድማ ንክሊ ኣየር ናይታ ደሴት ትማሊ 10 ሚያዝያ ኣብ ከበባ ኣእትየንኦ ከም ዝወዓላ ተገሊጹ። ኣሜሪካን መላፍንታ ሃገራት ምዕራብን ገስጋስ ሃገሩ ንምዕንቃጽ ኣብ ከበባ ንምእታዋ ዝገብሮ ዘለዋ ምንቅስቓስ ተሪር መልሰ ግብሪ ከም ዝወሃቦ እዩ መንግስቲ ቻይና ብተደጋጋሚ ዘጠንቅቕ ዘሎ። ሩስያን ዩክረይንን ብዝበጽሖ ምርድዳእ ልዕሊ 200 ምሩኻት ከም ተለዋወጣ ተቓሊሑ። ኣፈኛ ሚኒስትሪ ምክልኻል ሩስያ ትማሊ 10 ሚያዝያ ኣብ ዝሃቦ መግለጺ፣ 106 ኣባላት ሰራዊት ሃገሩ ናጻ ከም ተለቐቑ ኣፍሊጡ። ሓለቓ ስታፍ ሰራዊት ዩክረይን ብወገኑ፣ ብሩስያ ተቐይዶም ዝጸንሑ 100 ኣባላት ሰራዊት ሃገሩ ከም ተፈትሑ ሓቢሩ ኣሎ። ምልውዋጥ እሱራትን ሬሳን፣ ኲናት ዩክረይን ኣብ ወርሒ ለካቲት 2022 ካብ ዝውላዕ ንደሓር ኣብ መንጎ ክልቲኣተን ሃገራት ምትሕብባር ካብ ዝግበረሉ መዳያት ሓደ እዩ። ኲናት ዩክረይን ብሰላማዊ ዘተ ክፍታሕ ህጹጽ ስጉምቲ ክውሰድ ሩስያ፣ ቻይና፣ ቤላሩስን ካልኦት ሃገራትን ዘቕረቦ ጻውዒት ዛጊት ሰማዒ እዝኒ ኣይረኸበን ዘሎ። በንጻሩ ሃገራት ምዕራብ ንዩክረይን ዝገብሮ ናይ ዕጥቅን ስንቅን ደገፍ ብዓይነትን መጠንን ኣዛይደንኦ ከም ዘለዋ እዩ ዝግለጽ። መንግስቲ ዩክሬን ብመሰረት ዘውጽኦ ወግዓዊ ስታስቲካዊ ጸብጻባት፣ ኲናት ዩክሬን ካብ ዝውላዕ ልዕሊ 1 ሚልዮን ትሕቲ ዕድመ ዝርከብዎም 7 ሚልዮን ዩክሬናውያን ኣደዳ ምምዝባልን ስደትን ኮይኖም ኣለዉ። እስራኤል ልዕሊ 400 ሚልዮን ዶላር ዝዋግኡ ጸረ ታንክ ሚሳይላት ንግሪክ ክትሸጠላ ከም ተሰማምዐት ሚኒስትርታት ምክልኻል ክልቲኣተን ሃገራት ትማሊ 10 ሚያዝያ ኣፍሊጠን። እቲ ኣጽዋር ዓቕሚ ምክልኻል ግሪክ ካብ ምትርናዕ ሓሊፉ ንኻልእ ሃገር ዘነጻጸረ ከም ዘይኮነ ዝጠቐሳ እተን ሚኒስትርታት፣ ግሪክ ኣብ ቀረባ መጻኢ ሸመተ ተወሳኺ ኣጽዋር ካብ እስራኤል ክትሽምት ትጽቢት ከም ዘሎ ከኣ ሓቢረን። ብኻልእ ወገን፣ ኣብ ዝሓለፈ ሰሙን እስራኤል ንሓዳስ ኣባል ኪዳን ሰሜን ኣትላንቲክ ኔቶ ዝኾነት ፊንላንድ ዘመናዊ ጸረ ኣየር ሚሳይል ክትሸጠላ ምስምማዓ ዝዝከር እዩ። እቲ ልዕሊ 316 ሚልዮን ዩሮ ዝዋግኡ ዘመናዊ ኣጽዋር እስራኤል ባለስቲካውን ክሩዝን ሚሳይላት ከም ዘጠቓልል ተገሊጹ። ፊንላንድ ልዕሊ 70 ዓመታት ዝነበራ ዘይሻራዊ ፖሊሲ ብምርሕራሕ፣ ብ4 ሚያዝያ መበል 31 ኣባል ብምዃን ብወግዒ ናብ ኔቶ ከም ተጸንበረት ዝፍለጥ እዩ። ምጽንባር ፊንላንድ ናብ ኔቶ ዝፈጥሮ ጸጥታዊ ስግኣት ንምምካት፣ ሩስያ ምስዛ ሃገር ኣብ ዘራኽባ ዶባት ዘሎ ወተሃደራዊ ዓቕሚ ከም እተዕብዮ ከኣ ኣፍሊጣ ኣላ። ውድብ ሕቡራት ሃገራት ምሒር ጥሜት ኣጋጢምዎም ዘሎ ኣፍጋናውያን ንዝመጽእ ሽዱሽተ ኣዋርሕ ብውሕዱ 800 ሚልዮን ዶላር ህጹጽ ደገፍ ከም ዘድሊ ሓቢሩ። እቲ ጻውዒት ምስ ዘይትግበር ብዙሓት ዜጋታት ኣፍጋኒስታን ብቐንዱ ድማ ቆልዑ ናይ ሞት ሓደጋ ከንጸላልዎም ሕቡራት ሃገራት ስግኣቱ ገሊጹ ኣሎ። ንኣፍጋናውያን ግዳያት ጥሜት ንምርዳእ ኣቐዲሙ ዝተኣትወ መብጽዓታት ፍርቁ እውን ከም ዘይተተግበረ ጸብጻባት የረድኡ። ን20 ዓመታት ብዝቐጸለ ወተሃደራዊ ምትእትታው ኣሜሪካ ኣብ ከቢድ ቅልውላው ወዲቓ ዘላ ኣፍጋኒስታን ዝወሓደ ኣህጉራዊ ደገፍ ካብ ዝረኽባ ሃገራት ምዃና እዩ ዝጥቀስ። ኣሜሪካ ሚልዮናት ዜጋታት ኣፍጋኒስታን ብዋሕዲ መሰረታዊ ጠለባት ህይወት ተጸጊሞም ኣብ ዘለውሉ ኣደስኪላቶ ዘላ ኣስታት 9 ቢልዮን ዶላር ናይታ ሃገር ክትለቆ ብዘይምኽኣላ ካብ ሓያሎ ወገናት ወቐሳ ይመጻ ምህላው ይሕበር። ኣብ ኣፍጋኒስታን ተፈጢሩ ዘሎ ጸጥታዊ፣ ወተሃደራዊ፣ ሰብኣውን ማሕበረ ቁጠባውን ቅልውላዋት ሳዕቤናት ናይቲ ኣሜሪካ ካብ 2001 ክሳብ 2021 ኣብታ ሃገር ዘካየደቶ ወተሃደራዊ ምትእትታው ምዃኑ ይግለጽ። ሩስያ ንመጠን ፍርያት ነዳዲ ብዝሓለፈ ወርሒ መጋቢት ብ40 ሚእታዊት ከም ዘጉደለቶ ጸብጻባት ሓቢሮም። ብመሰረቶም ጸብጻባት፣ ሩስያ ንመጠን ፍርያታ መዓልታዊ ብገምጋም 700,000 በርሚል ከም ዝነከየቶ ከኣ ተፈሊጡ ኣሎ። እቲ ስጉምቲ መቐጸልታ ናይቲ ኣብ ልዕሊ ሃገራት ምዕራብ ክትወስዶ ዝጸንሐት ናይ መልሰ ግብሪ ስጉምቲ ምዃኑ እዩ ዝግለጽ ዘሎ። ሃገራት ኣውሮጳ ብጉዳይ ኲናት ዩክሬን ኣመሳሚሰን ኣብ ልዕሊኣ ድሕሪ ዘጽደቖ እገዳታት፣ ሩስያ ናብተን ሃገራት ክትልእኾ ንዝጸንሐት ሰደድ ከም ዘቋረጸቶ ዝዝከር እዩ። እተን ሃገራት ኣብ ዋጋታት ነዳዲ ደረት ክገብራ ድሕሪ ምፍታነን፣ ሩስያ ንመጠንን ፍርያትን ሰደደን መሊሳ ከም እተጉድሎ ምሕባራ እውን ዝፍለጥ እዩ። እዚ ሩስያ እትወስዶ ዘላ ሰደድ ናይ ምቁራጽን ፍርያት ናይ ምንካይን ስጉምቲ ኣብ ሃገራት ኣውሮጳ ከቢድ ዋሕዲ ጸዓት ኣስዒቡ ከም ዘሎ እዩ ዝግለጽ። ኣባል ሃገራት ኣፍረይትን ለኣኽትን ነዳዲ ኦፔክን ሩስያን እትርከበን መሻርኽተንን ንመጠን ፍርያት ነዳዲ ዕለታዊ ብኣስታት 1.6 ሚልዮን በርሚል ከጉድልኦ ምዃነን ኣብ ዝሓለፈ ቀረባ መዓልታት ድሕሪ ምሕባረን፣ ኣሜሪካን ሃገራት ኣውሮጳን ኣብ ተወሳኺ ሻቕሎት ከም ዝኣተዋ ይሕበር። እቲ ስጉምቲ ዋጋታት ንምትዕርራይ ምዃኑ እኳ ይግለጽ እንተሎ፣ ነቲ ኣብ ኣውሮጳን ኣሜሪካን ተፈጢሩ ዘሎ ዋሕዲ መሊሱ ከም ዘጋድዶ ናይ ቀረባ ተዓዘብቲ ይጠቕሱ። ኣሜሪካን ፊሊፒንስን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ጀሚረን። እዚ ሎሚ 11 ሚያዝያ ዝተጀመረን ክሳብ መወዳእታ ናይዚ ወርሒ ዝቕጽልን ልምምድ ኣካል ናይቲ ሰራዊት ክልቲኣተን ሃገራት ዓመታዊ ዘካይድዎ ንጥፈታት ምዃኑ ተገሊጹ። ኣብዚ ኣብ መሬት ፊሊፒንስ ዝካየድ ዘሎን ኣውስትራልያ እውን ተጸንቢራቶ ዘላን ልምምድ ልዕሊ 17,000 ሰራዊት ይሳተፉ ከም ዘለዉ ተፈሊጡ። እቲ ልምምድ ብጉዳይ እጀታ ኣብ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው እናኸረረ ኣብ ዝመጸሉ ዘሎ እዋን ይካየድ ብምህላዉ ኸኣ ኣሉታዊ ሳዕቤናቱ ቀሊል ከም ዘይከውን ተንተንቲ ይእምቱ። በዚ ድማ ኣብ መንጎ ኣሜሪካን ቻይናን ዝጸንሐ ምትፍናን መሊሱ ከጋድዶ ተኽእሎ ከም ዘሎ ይጥቀስ። ምስ ኣሜሪካ ዝጸንሐ ወተሃደራዊ ዝምድናታት ንምድንፋዕ እትሰርሕ ከም ዘላ እትገልጽ ፊሊፒንስ፣ ኣብ ዝሓለፈ ቀረባ ሳምንታት ኣርባዕተ መዓስከራታ ሰራዊት ኣሜሪካ ክጥቀመሉ ከም ዘፍቀደት ዝዝከር እዩ። ኣብ ሕቡራት መንግስታት ኣሜሪካ መጥቃዕትታት ፈኲስ ብረት ንቡር ተርእዮ ኮይኑ ኣብ ዘለወሉ እዋን፣ ትማሊ 10 ሚያዝያ ኣብ ክፍለ ሃገር ኬንታኪ ብዝተፈጸመ መጥቃዕቲ ሰብኣዊ ክሳራ ወሪዱ። በቲ ኣብ ከተማ ሉዊስቪል ኣብ ዝርከብ ባንክ ዝተኻየደ መጥቃዕቲ፣ ፈጻሚኡ ደሚርካ ኣርባዕተ ሰባት ከም እተቐትሉን ሓያሎ ካልኦት ከም ዝቖሰሉን ምምሕዳር ናይታ ከተማ ኣፍሊጡ ኣሎ። መበገሲ ናይቲ መጥቃዕትን መንነት ፈጻሚኡን ንምልላይ መርመራ ይካየድ ኣሎ። ይኹን እምበር፣ እቲ መጥቃዕቲ መቐጸልታ ናይቲ ሕሰም መነባብሮን ብሕታዊ ዋንነት ብረትን ዝመንቀሊኡ ኣብ ሕቡራት መንግስታት ኣሜሪካ ክካየድ ዝጸንሐ ተደጋጋሚ መጥቃዕትታት ክኸውን ከም ዝኽእል ይእመት። ብመሰረት እቶም ጸብጻባት፣ ኣብ ኣሜሪካ ልዕሊ 390 ሚልዮን ጠበናጁ ኣብ ኢድ ውልቀ ሰባት ይርከብ። ክቡራትን ክቡራንን፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም እየ። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ኬንያ ኣብጺሑ። ኣብ እዋን ጥንስን ሕርስን ዝስዕብ ሞት ኣደን ህጻንን ንምግታእ ተራ ኮም ክዓዝዝ ኣመሓዳሪ ዞባ ጋሽ ባርካ ጸዊዑ። ሓረስቶት ንኡስ ዞባ መንደፈራ ምድላዋቶም ንኽራማት የጻፍፉ ኣለዉ። ናይ ደሴት ታይዋን ናይ ምንጻል ውጥን ከብቅዕ መንግስቲ ቻይና ኣተሓሳሲቡ። ሩስያን ዩክሬንን ልዕሊ 200 ምሩኻት ከም እተለዋወጣ ማዕከናት ዜና ኣቃሊሐን። እስራኤል ልዕሊ 400 ሚልዮን ዶላር ዝዋግኡ ጸረ ታንክ ሚሳይላት ንግሪክ ክትሸጠላ ተሰማሚዓ። እምበኣርከስ ክቡራትን ክቡራንን ተኸታተልትና፣ ሎሚ ሰሉስ 11 ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ ምሸት።